ዕዙዝ ሰላምታና ተቐበሉ። ናይዚ ዩቱብ ቻናል ተዓዘብትና ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣማኻሪ ሚኒስተር ጉዳያት ምብራቕ ኣፍሪካ ናይ ቀዳማይ ሚኒስተር ኣብይ ኣሕመድ ኣቶ ጌታቸው ረዳ ምስቲ ፍሉጥ ጋዜጠኛ ኣልጀዚራ መሓመድ ሓሲን ቃለ መጠይቖም ኣካይዶም። ኣቶ ጌታቸው ብዛዕባ እቲ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ኣብቲ ቃለ መጠይቖም ሓሳብ ሂቦም። ኲናት ኣይኩላዕን እዩ ኢሎም። ኣቶ ጌታቸው ረዳ ነዚ ቃለ መጠይቖም ምግባር ብዝምልከት ጋዜጠኛ ማርቲን ፕላውት ኣብ ዘካፍልዎ ሓበሬታ፣ እቲ ኣማኻሪ ቀዳማይ ሚኒስተር ብዛዕባ ኲናት ኢትዮ ኤርትራ ኣይኩላዕን እዩ ክብል ኣትሪሮም ከም ዝተዛረቡ ገሊጹ። እቲ ናይ ቀደም ግዜያዊ ኣመሓዳሪ ክልል ትግራይ፣ ሕጂ ድማ ኣማኻሪ ቀዳማይ ሚኒስተር ዝኾነ ጌታቸው ረዳ ኣብ ለንደን ኣብ ዝገበሮ ቃለ መጠይቕ፣ ዋላ እኳ እቲ ቃለ መጠይቕ ብወግዒ እንተዘይወጸ፣ እቲ ቃለ መጠይቕ ብዝምልከት ካብ እሙናት ምንጭታት ዝተረኸበ ሓበሬታ፣ ጌታቸው ናይ ኲናት ደሃይ ንኢትዮጵያን ኤርትራን ኣይጠቅምን እዩ፣ ኲናት ዘስዕቦ ዕንወትን ክፍኣን ምዃኑ ስለ ዝርድኦ ናብ ውግእ ኣይእተውን ክብሉ ሓሳብ ከም ዝሃቡ ተገሊጹ። ኣቶ ጌታቸው ረዳ ኣብ ለንደን ዘካየድዎ ቃለ መጠይቕ፣ እዚ ጸብጻብ ክሳብ ዝዳሎ ኣብ ኣየር ኣይወዓለን። እንተኾነ ግና እቲ ቃለ መጠይቕ ኣብ ዝቕጽል 24 ሰዓት ክመሓላለፍ ከም ዝኽእል ትጽቢት ይግበረሉ። ኣቶ ጌታቸው ረዳ ኲናት ኣይኩላዕን እዩ ክብል ዝተዛረበ፣ ፌደራላዊ መንግስቲ ህወሓት ምስ ሓይልታት ኤርትራ ምውሃድ ኲናትን ምኽፋት ይንቀሳቐሱ ኣለዉ ዝብል ክሲ ኣብ ዘቕረበሉ ዘሎ እዋን እዩ። መንግስቲ ኢትዮጵያ ቅድሚ ወርሒ 15 መዓልቲ ንውድብ ሕቡራት ሃገራት ኣብ ዘእተዎ ደብዳቤ ህወሓት ኤርትራን ኪዳን ፈጢሮም ኣለዉ ዝብል ክሲ ኣቕሪቡ ነይሩ። ሚኒስተር ጉዳያት ወጻኢ ጌዴን ጠሜተስ መንግስቲ ኤርትራ ህወሓትን ኣብ ልዕሊ ኢትዮጵያ ኲናትን ምኽፋት ኪዳን ፈጢሮም ክብል መስከረም 22 ንዋና ጸሓፊ ውድብ ሕቡራት ሃገራት ኣንቶኒ ጉተሬዝን ደብዳቤ ሰዲዱ ነይሩ። እንተኾነ ህወሓትን ምምሕዳር ኤርትራ ነቲ ዝቐረበ ክሲ ብመግለጺ ኣስተባሂሎምዎ እዮም። 18 ጥቅምቲ 2018 ቀዳማይ ሚኒስተር ኣብይ ኣሕመድ ምስ ኣባላት ቤት ምኽሪ ተወከልቲ ህዝቢ ኣብ ዝገበሮ ጻንሒት ጉዳይ ወደብ ኣልዒሉ ክዛረቡ ከሎ፣ ናይ ውግእ ድሌት የብልናን፣ ብሕጋዊ ብዝርርብ ክፍታሕ ይኽእል እዩ። ንብዙሓት ሃገራት ብተናጸል ተዛሪበ ኣለኹ። ቤት ምኽሪ እትደሊ ንኣሜሪካ፣ ቻይና፣ ሩስያ፣ ኣውሮፓን ሕብረት ኣፍሪካን። ሕጂ ኣብዚ ምኽሪ ክገልጾ ዝደሊ ጉዳይ መእተዊ ቀይሕ ባሕሪ ኢትዮጵያ ዘይተርፍ ስለ ዝኾነ ቀዳምነት እንህቦ ንሰላምን ዘተን እዩ እሞ በጃኹም ኣሸማጊልኩም መፍትሒ ኣምጹልና። ሚልዮናት ፐርሰንታት ርግጸኛ እየ ኢትዮጵያ ተዓጽያ ኣይትነብርን። ዝደለየ ይደሊ ኣይደለየ ይደሊ ክብል ኣስሚሩሉ። እዚ መልእኽቲ ቀዳማይ ሚኒስተር ናይ ሽማግለ መልእኽቲ ከም ዘለዎ ገይሩ ናይ ሓይሊ ኣማራጺ ክህሉ ከም ዝኽእል ጠቋሚ እዩ ክብሉ ተንተንቲ ብሰፊሑ ይዛረቡ። ብወገን ኤርትራ ድማ መራሕቲ ኤርትራ ኣዘዝቲ ሰራዊት ዕድሚኦም ከም ዝደፍአ ንውግእ ዝኸውን መንፈስ ሓድሽ ወለዶ ንምምልማል ንኣስመራ ኣጸጋሚ ከም ዝኾነ ትንተናታት ይቐርቡ። በቲ ሓደ ወገን ድማ ብዛዕባ ህወሓትን ኣብ ዝቐረበ ገምጋም ናይ ውግእ ዓቕሙ ከም ቀደሙ ከም ዘይኮነ ይንገር። ናይ ሰብ ሓይሊ ኣጽዋርን ገንዘብን ምንጭታት ተዳኺሙ እዩ ዝብል ትንተናታት ይቐርብ። ስለዚ ተንተንቲ ኢትዮጵያን ኤርትራን ደገፍቲ ካብ ቃላት ሓሊፉ ሙሉእ ኲናት ናይ ምኽፋት ዕድልን ኣዝዩ ዝጸበበ እዩ ዝብል መከራኸሪ የቕርቡ። ኣብዚ ቀረባ መዓልታት ናብ ወደብ ከተማ ምጽዋዕ ኤርትራ ዝግበሩ ዘለዉ በረራታት ኣቓልቦ ስሒቦም ኣለዉ። ኣስመራ ምስ ቴህራን ኣብ ኣቕርቦት ኣጽዋር ከም ዝኣተወ ዘርእዩ ሓበሬታታት እዮም። ኣብ መዕርፎ ነፈርቲ ምጽዋዕ ኣህጉራዊ ማዕቐብ ዝጠሓሰ በረራታት ከም ዝተኻየደ ዝሆርን ሪቪው ዝተሰምየ ማዕኸን ዜና ጸብጺቡ ኣሎ። ተመራማሪ ሆርን ሪቪው ዮናስ ኢዘዘው ኣብ ዘዳለዎ ትንተና፣ መንግስቲ ኣሜሪካ ማዕቐብ ዝነበረላ ናይ ኢራን ትካል መጓዓዝያ ኣየር ናብ ምጽዋዕ በረራ ከም ዝገበረ ሓበሬታታት ከም ዝወጸ ሓቢሩ። ኣብ ቀረባ እዋን ናይ ቤላሩስ ዝኾነት ኢሉዝን 62 ዝተባህለት ከባድ ናይ ጽዕነት ነፋሪት ናብ ምጽዋዕ ከም ዝበረረት ሓበሬታታት ሳተላይት የርእዩ። ቅድሚ ሰሙን ድማ ናይ ኢራን ካሳም ፈርስ ኤር 747 ናይ ጽዕነት ነፋሪት ኣብ ምጽዋዕ ዓሊባ ከም ዝነበረት ተፈሊጡ ኣሎ። እዚ ኣብ መንጎ ኣስመራን ቴህራንን ዝተፈጠረ ርክብ ሓድሽ መልክዕ ከም ዝሓዘ ዘርኢ እዩ። እቲ ምስስል ናይ ጽዕነት ነፈርቲ ኣብ ቴክኖሎጂ ዝተመስረተ ወታደራዊ ምትሕብባር ስለ ዘሎ ጠቋሚ እዩ ተባሂሉ። ኢራን ካብ ቀደም ጀሚራ ኣብ ወሽመጥ ፐርሽያ ጽልዋኣ ንምስፋሕ ትጽዕር ሃገር ምዃና ዘዘኻኽር ጸብጻብ ዝሆርን ሪቪው፣ ኣብ የመን ሓውቲ ካብ ምዕጣቕ ሓሊፉ ኣብ ሱዳን እውን ርክባት ትፈጥር ከም ዘላ ይግለጽ። ቴህራን ንቀይሕ ባሕርን ንእስራኤልን ንምፍታንን ጽልዋ ምዕራባውያን ኣብቲ ባሕሪ ንምቅዋምን ከም ቁልፊ ስትራቴጂካዊ ቦታ ትርእዮ እያ። ከም ምጽዋዕ ዝኣመሰሉ ወደባት ኤርትራ ምርካብ ድማ ኣብቲ ብወገን ኣፍሪካ ዘሎ ክፋል ቀይሕ ባሕሪ ሓደ እግራ ከም ምትካል ይቑጸር። ኣስመራ ንኢራን ወደባት ትኸፍተላ እዚ ናይ መጀመርያ ግዜ ኣይኮነን። ብፈረንጂ ኣብ 2000 ኣብ ማእከላይ ሚሊኒየም መራኸቢ ኢራን ነዳዲ ንምምላእ ንሎጂስቲካዊ ወደባት ኤርትራ ተጠቒመን እየን። እዚ ናይ ቀረባ እዋን ፍሉይ ዝገብሮ ድማ ብኣሜሪካ ማዕቐብ ዝተነበረላ ናይ ኢራን ጽዕነት ነፋሪትን ካልኦት በረራታትን ኣብ ምጽዋዕ ምዕላቦም እዩ። እተን ኣብ ምጽዋዕ ዝተራእያ ነፈርቲ ዓይነተን ክብደተን ዝተዓዘዘ ጽዕነት ዘጓዓዛ ምዃና የርኢ። ክፋላት ድሮን፣ መለዋወጢ ፈንጂታት፣ ኣጽዋርን ቴክኒካዊ ኣማኸርትን ዘጓዓዛ እየን። እዚ ርክብ ቴህራን ንኣስመራን ቴህራን ምስ ኣዲስ ኣበባ ዘለዋ ርክብ ዘሻኽል እዩ። ኢትዮጵያ ኣብ ትሕቲ ብርቱዕ ዲፕሎማስያዊ ጸቕጢ ምዕራባውያን ኣብ ዝነበረትሉ እዋን ኢራን ንሉዓላውነት ኢትዮጵያ ኣኽቢራ ነይራ እያ። ሕጂ ግና ምስ ኤርትራ እትገብሮ ዘላ ርክብ ንኢትዮጵያ ስግኣት ጸጥታ ዝፈጥር እዩ ተባሂሉ። ምስ ኣዲስ ኣበባ ጽቡቕ ርክብ ዝተፈጠረት ቴህራን ሕጂ ኣብ መዳይ ምክልኻል ኣብ ኣስመራ ምትሕብባር ምግባራ ኣብቲ ዞባ ናይ ምፍራስ ተራኣ ከም ዘለዋ ዘርኢ እዩ ተባሂሉ። ኢትዮጵያ ንበረራታት እቲ ብኢራን እስላማውያን ኣብዮታዊ ሓይልታት ዝውሰን ዝተወሰኑ ናይ ጽዕነት ነፈርቲ ብጸጥታ ክትሓልፎ ከም ዘይትኽእል እቲ ጸብጻብ ኣመልኪቱ። ኣስመራ ዘመናውያን ድሮናትን ናይ ምክትታል ስለላን ስርዓትን ወይ ድማ ቴክኖሎጂካዊ ሚሳይልን ኣብ ኢዳ ናይ ምእታው ዕድላ ንጸጥታ ዞባዊ ኣሉታዊ ሳዕቤን ከም ዘለዎ፣ ኣብ ሰሜናዊ ደቡባዊ ኢትዮጵያ ድማ ንስትራቴጂካዊ ሚዛን ኤርትራ ክብ ከም ዘብሎ ተገሊጹ። ሆርን ሪቪው ኢትዮጵያ ነዚ ተግባር ኤርትራ ክትቃለሶ ከም ዝግባኣ መኺሮም። ኣዲስ ኣበባ ነዞም በረራታት ብምክትታል መርትዖ ብምቕራብ ነቶም ማዕቐብ ዝነብሩ ኣሜሪካውያን ሕብረት ኣውሮፓን ከጠንቅቖም ትኽእል እያ ተባሂሉ። እዚ ብወገን ኢትዮጵያ ንሓደ ዲፕሎማስያዊ ኣፍ ደገ ዝኸፈተ እዩ። ኣብ መዳይ ምክልኻል ድማ እታ ሃገር ኣብ ስርዓታት ምክልኻል ኣየር ዝያዳ ወጻኢታት ክትገብር፣ ስርዓታት ክተመሓይሽን ብፍላይ ድማ ኣብ ጸረ ድሮን ቴክኖሎጂ፣ ኤሌክትሮኒካዊ ውግእን ስርዓትን ጃሚንግ ክተትኩር ከም ዝግባኣ እቲ ጸብጻብ የጠንቅቕ። እቲ ኣምባሳደር ንህወሓት ከቢድ ኣጽዋራት ካብ ዝተቐበረሉ ብምውጻእ ናብ ኤርትራ ይጓዓዝ ኣሎ ክብሉ ከሲሶም ኣለዉ። ካብ ዓፋር ቀጺሉ ኣብ ወልቃይትን ራያን እውን ናይ ኲናት ምድላው ኣሎ ክብሉ እቶም ኣምባሳደር ጽኑዕ መጠንቀቕታ ኣመሓላሊፎም ኣለዉ። እዚ ክሲ ዘስምዑ ናይ ሰላም ኣምባሳደር ኣቶ ምዑዝ ገብረህይወት እዮም። እቲ ናይ ሰላም ኣምባሳደር ከምኡ እውን ተሟገቲ ሰብኣዊ መሰላት ዝኾነ ኣምባሳደር ምዑዝ ወቕታዊ ኩነታት ብዝምልከት ካብ መናሃርያ ሬድዮ ኣብ ዝነበሮም ጻንሒት ህወሓት ዝተቐበረሉ መሳርሒታት ብምውጻእ ናብ ኤርትራ ይጓዓዝ ኣሎ ክብሉ ከሲሶም ነይሮም። ቅድሚ መዓልታት ብተመሳሳሊ ኣባል ቤት ምኽሪ ስምረት ፓርቲ ኣቶ ጣዓ ዓረዶም ተመሳሳሊ ክሲ ምቕራቦም ዝዝከር እዩ። እቶም ቀደም ላዕለዎት ኣመራርሓ ህወሓት ዝነበሩ ምስ ምስሊ ኣተሓሒዞም ኣብ ዘካፍልዎ ሓበሬታ ህወሓት ከበድቲ ናይ ኲናት መሳርሒታት ካብ ዝቐበረሎም ቦታታት ኣብ ምውጻእ ከም ዝርከብ ክብሉ ከሲሶም ነይሮም። ብተመሳሳሊ ኣምባሳደር ምዑዝ ህወሓት ዝቐበሮም ቢኤም ኣሎ፣ ኣበይ ከም ዝተቐበረ ንፈልጥ ኢና፣ መድፍዕ ኣሎ፣ ሕጂ ይወጽእ ኣሎ፣ ኣብ ሸራሮ ኣብ ባድመ ንኤርትራ ንሂብ ኣሎ ክብሉ እውን ወንጂሎም። ህወሓት ኣብ እዋን ስምምዕ ሰላም ዝተበላሸወ ዓቕሚ ዘይብሎም መሳርሒታት ምርካቡ ኣዘኻኺሮም። ህወሓት ካብ ዝቐረበሎም ኣርባዕተ ናይ ኣየር መከላኸሊ ወሲኹ ኣውጺኡ ኣሎ ክብሉ ዝገለጹ ኣምባሳደር ምዑዝ ኣብ ማእከል ከተማ መድፍዕ ዝተረኸበሉ ኣጋጣሚ ከም ዝነበረ እውን ኣዘኻኺሮም። እቶም ኣምባሳደር ወሲኾም ኣብ ኣላማጣ፣ ኣብ ኣበርገለ ከምኡ እውን ኣብ ወልቃይት ናይ ተዋጋእቲ ምትእኽኻብ ኣሎ ክብሉ እውን ኣብዚ ቃለ መጠይቖም ገሊጾም ኣለዉ። ኣምባሳደር ምዑዝ ቅድም ክብል ናይ ጀነራል ምግበይ ሃይለ ሕክምና ጉዳይ ብይፋ ክፍለጥ ምዃኑ ብምግላጽ ተቓውሞታት ተስሚዖም ነይሮም። ኣብቲ ኲናት ልዕሊ ሚልዮናት ሰባት ህይወቶም ክጠፍኡ እዚ ዝመርሑ ዝነበሩ ጀነራላት ተዋጋእቲ ወጻኢ ተላኢኾም ክሕከሙ ኣይግብኦምን ነይሩ ክብል ተቓዊምዎም ኣለዉ። እቲ ናይ ሰላም ኣምባሳደር ከምኡውን ተሟጋቲ ሰብኣዊ መሰላት ዝኾኑ ኣምባሳደር ምዑዝ ገብረህይወት ህወሓት ኣብ ደደቢት እዩ ተወሊዱ ክብሉ ድሕሪ ብምግላጽ መወዳእታ ዝቕበረሉ ኣብ ዓፋር እዩ ክብሉ ተሰሚዖም። እቶም ኣምባሳደር ኢጋድ ሕብረት ኣፍሪካን ኣብ ህልው ምንቅስቓስ ህወሓት ስቕታ ክመርጾ ኣይግባእን ክብሉ ጠቒሶም ስርሖም ክሰርሑ ይግባእ ክብሉ እውን ኣተሓሳሲቦም። ብኻሊእ ወገን ህወሓት ነቲ ዝቐበሮ መቓብር ብምቅላዕ ፌደራላዊ መንግስቲ ነቲ ስምምዕ ሰላም ዝጠሓሰ ናይ ድሮን መጥቃዕቲ ፈጺሙ ክብል ክሲ ምስምዑ እውን ይዝከር። ሊቀመንበር ህወሓት ዶክተር ደብረጽዮን ገብረሚካኤል ንሓፈሻ ጸሓፊ ውድብ ሕቡራት ሃገራት ኣንቶኒ ጉተሬስ ኣብ ዝጸሓፍዎ ደብዳቤ ነቲ ስምምዕ ፕሪቶርያ ዝጠሓሰ ናይ ድሮን መጥቃዕቲ ከም ዝተፈጸመ ምግላጾም ዝዝከር እዩ። ህወሓት ኣብ ልዕሊ ሓይልታት ትግራይ ብድሮናት መጥቃዕቲ ምፍጻም ዘፍለጠ ኣብ ክልል ዓፋር ዶብ ምእታው ሽዱሽተ ዓድታት ብሓይሊ ምቁጽጻሩ ዝብል ክሲ ኣብ ዝቐረበሉ ንጽባሒቱ እዩ። ኣብ መንጎ ኢትዮጵያን ኤርትራን ብጉዳይ ቀይሕ ባሕሪ ናብ ኲናት ምእታው ስግኣት ጎሊሁ ይስማዕ ኣሎ። ኤርትራ ነቲ ናይ ኢትዮጵያ መንግስቲ ናይ ባሕሪ ድሌት ስዒቡ ተደጋጋሚ ክሲ ክተቕርብ ትርከብ። እዚ ጉዳይ ብሰላማዊ መንገዲ ንምፍታሕ እቲ ዲፕሎማስያዊ ብኸመይ መንገዲ ክኸይድ ከም ዘለዎ ኣብ ቤት ምኽሪ ተወከልቲ ህዝቢ ኣብ ቀዋሚ ኮሚቴ ጉዳያት ወጻእን ሰላምን ኣባል ኣምባሳደር ዲና ሙፍቲ መብርሂ ሂቦም። ኣምባሳደር ዲና ኲናት ጠቓሚ ኣይኮነን፣ ኣዕናዊ እዩ። ነዚ ሓቂ እዚ ኤርትራውያን ኢትዮጵያውያንን ብጽቡቕ ይርድእዎ እዮም። ብዛዕባ ኣዕናዊ ኲናት ካባና ንላዕሊ ዝፈልጥ ሃገርን ሕብረተሰብን የለን ክብሉ ድሕሪ ምግላጽ፣ እዚ ስለ ዘየድሊ ብሰላማዊ መንገዲ መሰል ምርግጋጽ የድሊ ተባሂሉ። ናይ ዲፕሎማስያዊ ስራሕ እዩ ተባሂሉ ካብ ምርግጋጽ ኢትዮጵያ ወጻኢ ኢትዮጵያ ምኽሳስ ረብሓ የብሉን ዝበሉ እቶም ኣምባሳደር፣ እዚ ፕሮፓጋንዳ እዩ እሞ ከም ዘየዋጽእ ኣህጉራዊ ማሕበረሰብ ምርዳእ እዩ። ናይ ኢትዮጵያ ንግዲ እንተተዓጽዩ፣ ኢምፖርትን ኤክስፖርትን እንተተጎዲኡ፣ ካልኦት ሃገራት እውን ይጉዳኣ እየን ኢሎም። ንናይ ኢትዮጵያ ወደብ ባሕሪ ኣድላይነት ብዝምልከት እውን ኣምባሳደር ዲና መልሲ ሂቦም። ናይ ኢትዮጵያ ናይ ባሕሪ መውጽኢ ከም ዝግባእ ዝፍለጥ እዩ። ኣህጉራዊ ሕጊ ኣብ 1982 ዓመተ ምህረት ነዚ ደንጊግዎ እዩ። ከም ኢትዮጵያ ዝኣመሰላ ባሕሪ መውጽኢ ዘይብለን ሃገራት የለይን እዩ ኢሎም። ኢትዮጵያ ወደብ ባሕሪ እትደልየሎም ታሪኻዊ ምኽንያታዊ ኣለዉ። ሓደ እዋን ወደብ ባሕሪ ዝነበራ ሃገር እያ። ብዘይኮነ ኩነታት እያ ወደብ ባሕሪ ዝሰኣነትሉ። ጽቡቕ ምሕደራ ምኽንያት ኣለዋ። ካብ ባሕሪ 60 ኪሎ ሜትር ርሒቓ እትርከብ እያ። ናይ ኢኮኖሚ ምኽንያት ኣለዋ። እዞም ተጨበጥቲ ኩነታት እቲ ኣካል ወገን ክቕበሎ ኣለዎ። እዚ ምኽንያት ተጨባጥነትን ቅቡል ምዃኑ ብጽቡቕ ተረዲኡ ንኢትዮጵያ ጥራይ ዘይኮነስ ንኤርትራን ንምብራቕ ኣፍሪካን ዘለዎ ረብሓ ኣብ ግምት ብምእታው እቲ ካሊእ ወገን ክግንዘቦ ኣለዎ ኢሎም። ኢትዮጵያ ቀይሕ ባሕሪ ብዛዕባ ዝሰኣነትሉ ጌጋ ኩነታት ኣምባሳደር ዲና ንቲክቫ ከምዚ ክብሉ ገሊጾም። ኢትዮጵያ ቀይሕ ባሕሪ ዝሰኣነትሉ ኣዝዩ ጸቢብ ብዝኾነ ዝተዓጻጸፈን ኣገባብ ድሌት ህዝቢ ኢትዮጵያ ከይተሓተተ ናይ ኢትዮጵያ ወገናት ብግቡእ ከይተመኻኸሩ ዋላ ሓደ ዓይነት ዘተ ከይተኻየደ ምንም መፍትሒ ከይተገበረ ብድንገት ዝተፈጠረ ነገር እዩ። ኢትዮጵያ እዚ ኩሉ ዓመት ወደብ ባሕሪ ሒዛ ጸኒሓ ስለምንታይ ወደብ ባሕሪ ትስእን? እንተስኢና እንታይ እዩ ኣማራጺ ከይተባህለ ምንም መፍትሒ ከይተገበረ ብድንገት ዝተፈጠረ ነገር እዩ። ስለዚ እዚ ፍትሓውነት፣ ግሉጽነት ዝጎደሎ ዘይተማልአ ነገር ኣለዎ ኢሎም። ብኻልኦት ሓበሬታታት ክሳብ ንራኸብ ሰላም። ኣብ ቀይሕ ባሕሪ ግብፂ ቀይሕ ማዕበል ዝተሰየመ ወታደራዊ ልምምድ ምጅማራ ተሰሚዑ። እቲ ወታደራዊ ልምምድ ንኢትዮጵያ ስጋት እዩ ኣብ ዝበሃለሉ እዋን እዩ ዝካየድ ዘሎ። ኤርትራ፣ ሱዳን፣ ሶማሊ፣ ጅቡትን ዮርዳኖስን የመንን ዝሓዘ ናይ ቀይሕ ባሕሪ ናይ ምትሕብባር ጥምረት ሓደ ኣካል ዝኾነ እዚ ወታደራዊ ልምምድ ምጅማሩ ተገሊጹ። ናይ ግብፂ ናይ ምክልኻል ሓይሊ ቃል ኣቐባሊ ከም ዝገለጾ፣ እዚ ልምምድ ክልቲአን ሃገራት ናይ ዞባዊ ባሕሪ ጸጥታ ንምውሓስ ኣብ ዝሓለፈ መስከረም ዝፈረምዎ ስምምዕ መሰረት ዝተጀመረ እዩ። ኣብዚ ሓበራዊ ልምምድ ካብ ግብፅን ሳዑዲ ዓረብን ብተወሳኺ ናይ ዮርዳኖስን ሱዳን፣ የመን፣ ጅቡትን ባሕራዊ ሓይልታት ይሳተፉ ከም ዘለዉ ተገሊጹ። እቲ ቃል ኣቐባሊ ስዒቡ ከም ዝገለጾ፣ እቲ ልምምድ ሓበራዊ ወታደራዊ ስርሒታት ምውጣንን ምፍጻምን ዘጠቓልል ኮይኑ፣ ንብዙሓት መዓልታት ዝቕጽል ክኸውን እዩ። እዚ ወታደራዊ ልምምድ ዝተኻየደ ኢትዮጵያ ናይ ቀይሕ ባሕሪ መውፅኢ ንምርካብ ብርቱዕ ዲፕሎማስያዊ ፖለቲካዊ ምንቅስቓስ ኣብ እተካይደሉ ዘላ ወሳኒ እዋን ምዃኑ፣ ነቲ ኩነታት ኣብ ዓለም ለኻዊ ተንተንቲ ፍሉይ ትኹረት ክረክብ ገይርዎ። እዚ ቀይሕ ማዕበል ሸሞንተ ልምምድ ብቐጥታ እንተዘይጠቐሰ እውን፣ ኣብቲ ዞባ ንዘሎ ተለዋዋጢ ናይ ሓይሊ ኣሰላልፋ፣ ንዘይተጸበናዮ ሓደሽቲ ጠለባት ዝተዋደደ ኣቋምን ምግላጽን ሓበራዊ ምድላውን ምፍታሽን ተልእኾ ክህልዎ ከም ዝኽእል ኣህራን ኦንላይን ጸብጺቡ። ብፍላይ ግብጽን ናይ ኢትዮጵያ ናይ ቀይሕ ባሕሪ ጠለብ ምስ ጉዳይ ኣባይ ወይ ህዳሴ ግድብ ብምትእስሳር ብጽኑዕ ካብ ዝቃወማ ሃገራት ቀዳመይቲ ምዃና፣ ኣብዚ ልምምድ ዘለዋ ናይ ግንባር ቀደም ተሳትፎ ዝያዳ ትርጉም ክህልዎ ይገብር። በቲ ካሊእ ሸነኽ፣ ቀዳማይ ሚኒስተር ኣብይ ኣሕመድ ካብ 3 ዓመታት ተቐዲሞም ኣብ ቤት ምኽሪ ተወከልቲ ኣብ ዘቕረብዎ እዋን፣ ዶክተር ተውፊቕ ዓብዱላሂ ካብ ዝተባህሉ ኣባላት ተዛሚዱ ሕቶ ተላዒሎም ነይሮም። ቀይሕ ባሕሪ ንዓና እኳ መእተዊ መውፅኢና እዩ። ስዑድን ግብፅን ሓቢረን ክዓግታና እንከለዋ ንሕና እንታይ ንገብር ኣለና ዝብሉ ሕቶታት ተቕሪቦም ነይሮም። እቶም ኣባል ዶክተር ተውፊቕ ሕቶኦም ከብርትዑ እንከለዉ፣ ካብተን ሸሞንተ ኣባላት ሃገራት ኣርባዕቲአን ኣባላት ኢጋድ ኮይነን ከመይ ኢለን ነዚ ምግላል ደው ከብሎ ዘይኽእል ኣበልዎም ነይሮም። ንቀዳማይ ሚኒስተር ኣብይ ኣሕመድ እቲ ቀዳማይ ሚኒስተር ሓፈሻዊ ተስፋ ንህዝብና መልሲ ሂቦም ነይሮም። ዑፍ ኣብ ዝተሰበረ ጨንፈር ኣይትዓርፍን። ነቶም ተኣሚና ኣይኮነትን እትነፍረሉ ክንፊ ተኣሚና እያ። ኢትዮጵያ ሎሚ ቀይሕ ባሕሪ ትብል ኣላ፣ ኣይትጠራጠረሉን። ካብ 10 ክሳብ 15 ዓመት ጸኒሓ ኣብ ካልኦት ርሑቓት ሃገራት ረብሓ ኣለኒ ክትብል እያ። ናትና ጽልዋ ኣብዚ ቀይሕ ባሕሪ ከባቢ ዝተረፈ ኣይመስለንን ክብሉ ተዛሪቦም ነይሮም። ክቡራት ተኸታተልትና፣ ሎሚ ዘደለናዮም ሓበሬታታት እዚኣቶም ይመስሉ ነይሮም። ሰሰናዩ ይግበረልና። ብኻልኦት ሓበሬታታት ክሳብ ንራኸብ ሰላም።